በስመ አብ ወወልድ ወመንፈስ ቅዱስ አሃዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ መንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳት በመንፈስ ቅዱስ መንፈሳዊ አንተ ሰመሆም ስድራ ቤት እግዚአብሔር ከመይ ቀንሆም ደሃንዶለሆም ከመይ ያለሆም እግዚአብሔር አምላክና ስጋብዛ ሰዓት እዚኣ ብሰላምን ብድሓንን ዘብፅሐና ክብርን ምስጋናን ይኹኖ እግዚአብሔር ከም ሓጢአትናን ከም በደልናን ዘይኮነ ብምሕረቱ ጠሚቱ ስጋብዛ ሰዓት እዚኣ ዘፅናሓና ኣምላክና ኣምላከ ቅዱሳን ሕጂውን ዝኸበረን ዝተመስገነን ይኹን። እተን ዝተዋሃባኒ ሕቶታት ናብአን ብቐጥታ ክኸይደ እቲ ግዜ ምእንቲ ክኣኽለና እቲ ቀዳማይ ሕቶ ኣብዚ ዘለናየ ግዜ ርክብ ኣብ መንጎ ኣቦታት ኣገልገልትን ናይ ቤተ ክርስቲያን ህዝበ እግዚኣብሔርን ከመይ ኣሎ ከመይ ይመስል ዝብል ሕቶ እዩ ቀሪቡ። ብሓቂ ቤተ ክርስቲያንና ጋብ ሕጂ ነዚ ሎሚ ንሕና ተረኪብናዮ ዘለና እምነት ናብዚ ሕጂ ወለዶ ክሰጋገር ዝኽኣለሉ ነዛ እምነት እዚኣ ብግዜኦም ብጉቶም ብደሞም ብሂወቶም ዋጋ ዝኸፍሉላ ሰባት ስለ ዘለዉ እዮም። ኣቦታት ክንብል ከለና ብመጀመርያ መን እዩ ኣቦና ክኸውን መን እዩ ኣቦ ተባሂሉ ክፅዋዕ ንምንታይ ከ ንካህናት ኣገልግሉ ኣገልገልቲ ወይ ንቤተ ክርስቲያን ኣገልገልትና ንካህናትና ንጳጳሳትና ንምንታይ ና ኣቦ ኢልና ንፅውዖም ኣቦታትና ካበልና ኸ ኣቦታትና ማለት ወይ ነቦታት ዝግብኦም ነገር እንታይ እዩ ኢልና መጀመርያ ክንርኢ ፅቡቅ እዩ። ነቦታትና ወይ ንመራሕቲ እምነትና እግዚኣብሔር በዓሉ ኣብ መንጎ ምእመናንን ኣብ መንጎኡን ኣተዓረኽቲ መልእኽተኛታት ናይ እግዚኣብሔር ወይ ድማ ናይ ኣገልግሎት እግዚኣብሔር ፈፀምቲ ክኾኑ እግዚኣብሔር በዓሉ ዘቐመጦም እዩ። ካብ ኦሪት ጀሚርና ስጋብ ሕጂ ዘለናዮ ናይ ሐዲስ ኪዳን ኣገልግሎት ናይ ቤተ ክርስቲያን መራሕቲ ካህናት፣ ጳጳሳት፣ ዲያቆናት ኣብ ናይ ቤተ ክርስቲያን ኣገልግሎት ዘለዉ ኣብ ናይ እግዚኣብሔር ኣገልግሎት ዘለዉ ኩላቶም ኣገልገልትን ኣቦታትን ምእንቲ ክኾኑ እግዚኣብሔር በዓሉ ዝመደቦን ዘቐመጦን እዩ። እግዚኣብሔር ኣብ መንጎ ህዝበ እስራኤልን ኣብ መንጎ እግዚኣብሔርን ንሙሴ ማእኸላይ ገይሩ ንበዓል ኣሮን ናይ ኣገልገልቲ መራሕቲ ገይሩ ሸሙ። እግዚኣብሔር ክዛረቦ ዝደሊ ነገር በዞም ኣቦታት ኣቢሉ ይዛረብ ነይሩ እዩ። ኣብ ሓዲስ ኪዳን እውን ጎይታናን ኣምላኽናን መድሓናን ኢየሱስ ክርስቶስ ንሃዋርያ ከም መራሕቲ ከም ኣቦታት ገይሩ ስለ ዘቐመጦም ምእመናን ድምፂ ናይዞም ኣቦታት ብምልላይ ድምፂ ናይዞም ኣቦታት እዚ ብምስማዕ ንእምነት ኣብዚ ዘለናዮ ደረጃ ምእንቲ ክበፅሕ ብገንዘቦን ብጉልበቶም ብሂወቶም ምእመናን ዋጋ ዝኸፈሉ ነዞም ኣቦታት እዚኦም ዝሃብዎም ዋጋ ስለ ዝነበረ እዩ። ምክንያቱ ነቦታትና እነኽብረሉ ምክንያት ከምዚ ዝበልናዮ እግዚኣብሔር ዝመደቦ እግዚኣብሔር ዘቐመጦም ስለ ዝኾነ እዩ። ብኣቶም ኣቢልና ንእግዚኣብሔር ስለ ንርኢ ምስሊ ናይ እግዚኣብሔር ስለ ዝኾኑ ኢና ነቦታትና ክብሪ ንህቦም። ንቀሺ ከለ ወይ ንኣባእ ከለ ብሰብነቶም ዘይኮንና እንፈልጦም። እግዚኣብሔር ኣብኦም ብዝቐመጦ ፀጋ እግዚኣብሔር ኣብኦም ብዝሰርሖ ዕዮ ኢና ንሪኦም ማለት እዩ። ልዕሊ ኩሉ ድማ ኣብ መንጎ ካህናትን ኣብ መንጎ ኣገልገልትን ኣብ መንጎናን ዘሎ ርክብ ናይ ኣቦን ናይ ወድን ርክብ ምእንቲ ክኸውን ነዞም ኣቦታትና ኣቦታትና ኢልና ምእንቲ ክንፅውዖም እግዚኣብሔር በዓሉ ኣቐሚጡልና ይርከብ። ሃዋርያው ቅዱስ ጳውሎስ ኣብ ቀዳማይ ኮሮንቶስ ኣብ ምዕራፍ 4 ካብ 14 ጀሚሩ ኣብ ዘሎ ቃል ኣነ ብወንጌል ወለድኩኹም ናይ ወንጌል ደቀይ ኢኹም ዱሓት ኣቦታት የብልኩምን ኣነ ግና ኣቦኹሜ ብምባል ሃዋርያው ቅዱስ ጳውሎስ መራሕቲ ቤተ ክርስቲያን ከም ናይ ዓለማዊ ብስልጣን ዝላይከ ዘይኮነ ብፍቅሪ እውን ብኣቦነት ደረጃ እውን ክመርሑ ስለ ዘለዎም እዚ ኣብዚ ምዕራፍ
ጽህዳማይ ምዕራፍ 4 ቁጥሪ 4 ዘሎ ክርስቶስ አላፋት መዕበይት ኳንተ አለውኹም አነ በክርስቶስ ኢየሱስ በወንጌል ወሊደኩም እሞ ብዙሓት አቦታት ሲየብልኩም እዚ ዝጽፈልኩም ዘለኹ ከም ፍቁራት ደቀይ ገይረ ክምዕደኩም የምበር ከሕፍረኩም ኢለ ኣይኮንኩን ይብል። ስለዚ ኣብ መንጎ ቦታትናን ኣብ መንጎናን ዘሎ ርክብ ናይ ፍቕሪ ርክብ እዩ፣ ናይ ኣቦን ናይ ወድን ርክብ እዩ። ውላዶም ክርዩና፣ ምክንያቱ ኣብዚ ዓለም ካብ ሰብኣይን ሰበይትን ቀፂሉ እቲ ዝኸበረ ርክብ ኣብ መንጎ ውላድን ወለድን ወላድን ውሉድን ዘሎ ስለ ዝኾነ እዩ። ስለዚ ኣቦታትና እንብሎም ምክንያት ቀዳሞት በዓል ሓዋርያት ንምእመናን ኣቦታቶም ኮይኖም ስለ ምእመናን ድማ ከም ውላድ ነቦታቶም እንዳፈተው ነቦታቶም እንዳተኣዘዙ ይኸዱ ስለ ዘለዉ ስለ ዝነበሩ ንሕና እውን ኣብዚ ሰዓት እዚ ነቦታትና ኣቦታትና ኢልና ክንፅውዖም ቤተ ክርስቲያናዊ ስርዓት እዩ። ብርግፅ ነቦታትና ብኸመይ ኣገባቢና ክንሕዞም ዝግባእ? ምናልባት እንታይ ኢና ኣጉዲልና ኣሎም ምስ ኣቦታትና ዘለና ርክብ ሲ እንታይ ጎዲልዎ ኣሎ ሎሚ? ንምንታይ ዝሕቶ እዚ ተላዒሉ እንተኢልና እስቲ መጀመርያ ንቦታትናስ ብኸመይ ኢና ክንቀርቦም ዝግባአና? ኣብ መንጎናን ኣብ መንጎ ቦታትናን ክህልወና ዝግባእ ርክብ እንታይ እዩ? ከምዚ መጀመርያ ዝበልናዩ ኣብ መንጎ ቦታትን ዘሎ ርክብ ናይ ኣቦን ውላድን ርክብ ክኸውን ኣለዎ። ውላድ ኩሉ ግዜ ነብኡ ፀግዕ ክኾኖ ይደሊ። ውላድ ኩሉ ግዜ ህፃን ብገዛእ ነብሱ ክደሊ ክኸይድ ኣይደሊን እዩ። ኩሉ ግዜ ናይ ኣቦ ምኽሪ ይደሊ። ውላድ ኩሉ ግዜ ነብኡ ክብሪ ይህብ። ውላድ ኩሉ ግዜ ናይ ኣቦኡ ነገር ኩሉ ግዜ የተሓሳስቦ። ኣብኡ ዝረኣዮ ሕማቅ ነገር ውላድ ይኽውል፣ ኣቦ ድማ ኣብ ውላዱ ዝረኣዮ ሕማቅ ነገር ይኽውል። ኣብ መንጎም ኣዝዩ ትርድ ፍቅሪ ስለ ዘሎ ስጋ ሞት እኳ ዝኣ ውላድ ነብኡ ይእዘዝ ከም ይስሓቅ ማለት እዩ። ስለዚ እስቲ ኣብ ሂወትና መምፂና ንርኣዮም ኣቦታትና ከም ኣቦታትና ዶ ንሪኦም ኣለና? ከም ወላዲና ዶ ንሪኦም ኣለና? ብመንፈስ ብወንጌል ዝወለዱና ካብ ማየን መንፈስ ቅዱስን ክንውለድ ከለና ናይ እግዚኣብሄር ወኪል ኮይኖም ነዚ ስርዓት እዚ ዝፈፀሙልና ምስ እግዚኣብሄር ሕብረት ክህልወና ኣካል ስላሴ ክንከውን ጸሎቶም ዘቕርቡልና፣ ዘጠምቁና፣ ዘነስሑና እንተሓመምና ዝፅልዩልና እዚኦም ኣቦታትና እዮም። ስለዚ ኣብ መንጎ ኣቦታትን ውላድን ዘሎ ርክብ እዚ ካብ ኮነ ኣብ መንጎ ካህናትናን ኣብ መንጎ ምእመናንን ዘሎ ምዚ ክኸውን ከም ዘሎ መፅሓፍ ቅዱስ ይነግረና እዩ። ስለ ኣቦታትና እንታይ ክንገብር ይግብኣና እዩ? እቲ ቀዳማይ ነገር ስለ ኣቦታትና ክንጽለየሎም ይግብኣና። ሓዋርያው ቅዱስ ጳውሎስ ነቲ ወንጌል ከምዝግባእ ገይረ ምእንቲ ከገልግሎ እዩ ዝበለ። ሓዋርያው ቅዱስ ጳውሎስ ከምዝግባእ ገይረ ምእንቲ ከገልግል ንዓይ ጸልዩለ ኢሉ ንምምሃራና ነቦታትና ጸሎት የድልዮም። ክደኽሙ ከለዉ ኣብ ድኻሞም ክንቅጥቅጦም ዘይኮነ ስለ ድኻሞም ክንጽልይ ክንክእል ኣለና። ጸጋ እግዚኣብሔር ብመልኣት ምእንቲ ክወሃቦም ደኒና ነቢዕና ስለ ቦታትና ክንጽልይ ይግብኣና ማለት እዩ። እስቲ ሎሚ እስቲ መኒው ስለ ቦታቱ ካህናት ካብዚ ሓሚ ካብ ምሕማይ ሓሊፉ ካብ ምፅራፍ ሓሊፉ ስለ ቦታትና ካህናት፣ ስለ ቦታትና ኣቦታት፣ ስለ ጳጳሳት፣ ስለ ኤጲስቆጶሳት፣ ስለ ፓትርያርክ ዝጽልይ መኒው ኣብ መንጎና እንተርኢና ሎሚ ኩላትና እንሪኦ በስመ ኣምና መፅረይ ኣፍና መኽፈቲ ኣፍና ጸርፊ እዩ ኮይኑ ዘሎ እሞ ጸርፊ ክበሃል ከሎ ከምቲ ቅዱስ ወንጌል ዝበሎ ነቲ መወዳእታ ዘመን ተባሂሉ ተቐሚጡ ዘሎ ነቲ ዘይፈልጥዎ ናይ ሰማያት ስልጣናት እኳ ከይተረፈ ይጸርፉ ዝተባህለ እቲ ካብ ሰማይ ዝተዋሃበ ናይ ክህነት ስልጣን ሎሚ ናይ መወዳእታ ሕሱር ኮይኑ ኣብ ፈቆዶ ክፅረፍ ንሰምዑ ኣለና። ስለዚ ኣብ ቦታትናን ኣብ መንጎናን ክህልዎ ዝግባእ ርክብ በዚ መንፅር እዚ ክንርኢና። ስለዚ ቀዳማይ ስለ ቦታትና ክንፅልየሎም ይግባኣና እዩ። ነቦታትና ዝጎደሎም ነገር ክንመልኣሎም ይግባኣና እዩ፣ ብመንፈሳዊ ይኹን ብስጋዊ። ነቦታትና ኣብ ትሕትኦም ትሕት ኢልና ንስሓ ብምእታው ቅዱስ ቁርባን ብምእታው እቲ ኣገልግሎቶም ከም ተሰምዐ ክሕጎሱ ክንሰርሕ ኣለና። ነቦታትና ብዝህቡን ኣገልግሎት ዘለዎም ኣገሎት እስቲ ንሕሰቦ መን እዩ ሎሚ ለይቲ ሰዓት 3 ጀሚሩ ክጋብ ፋዱስ ደው ኢሎም ሽም እግዚኣብሔር ብምፅዋዕ ጸሎት ዘቕርቡልና ዘለዉ መን እዩ? እዚ ሰዓት ዝኣክል ሰዓት እስቲ ደው ኢሉ ስለ ህዝቡ፣ ስለ ቤተ ክርስቲያኑ፣ ስለ ምእመናኑ፣ ስለ ሃገሩ ዝጽልይ መን እዩ? እስቲ ዘማርር ካህን ዶ ሪኢኹም ኣለኹም? ምእመናን ዝተዋሃበና ሓደ ዓይነት ነብሲ ዶ ይኮነን? ክንድሕነላ ዘላትና ዝተዋሃበትና መንገዲ ሓንቲ እያ። ኣቦታትና ካህናት ክልተ ነብሲ ስለ ዘለዎም ኣይኮኑን እኮ ለይቲ ሰዓት 3 መፂኦም ዘገልግሉ። ስለዚ እስቲ ኣገልግሎም ምስ ወደው የቀኒ
ቀበልና አቦና እድመን ጠዕናን ይሃብኩም እግዚአብሔር ስልጣንኩም የጽንዓልኩም እግዚአብሔር ንአገልግሎቱም ምልአት ይሃበኩም እግዚአብሔር ንዝጎደለ ነገር ይመልአልኩም ኢልና ንቦታትና እስቲ ነመስግኖም ሰባት አለና ዲና እስቲ ነመስግናም ንቦታትና ስለዝህቡና አገልግሎት ሲ ወቀዳሞት አቦታትና አዴታትን እንጀራ አኳ አቅሪቦም እንታይም ዝብሉ ንአሁም ዝግባ አያቅርብናን ሙሉ ሽሻ ያምፅኦም ሙሉ ነገር ሂቦም እቲ ዓቕሞም እታ ናይ መወዳእታ ዓቕሞም ዘላቶም ሓንቲ ጤል እንተ ነራ ንዓሓሪዶም ካባን ላዕሊ ክገብሩ ዘይክብሉ እኳ እንተለዉ እዚ ንዓኻትኩም ንዓኹም ዝበቅዕ ኣይኮነን ብምባል እንታይዮም ዝገብሩ ዘለዉ ነቦታትና የመስግንዎም ኣለዉ ክብሮም ክብሪ እግዚኣብሄር ስለ ዝኾነ ማለት እዩ። ስለዚ ሎሚ ኣብዚ ዘመን እዚ እንተመፃና ግን ዋ ካህናት ክበልዑ ካህናት ክሰትዩ ካህናት ከምዚ ክብሉ ኢና ንርኢ። እዚ እዩ ናይ ምስ ኣቦታትና ዘለና ርክብ ኮይኑ ዘሎ። እቲ ድኻም የለን ማለት ኣይኮነን። ድኻም ኣብ ኩሉ ኣሎ ኣብ ኩሉ ኣሎ። ግን ገዛእ ነብሱ ድኹም ዝገበረ ሰብ ብሓቂ ስለ ገዛእ ነብሱ ድኻም ስለዝሓስብ ንናይ ካልኦት ድኻም ክዛረብ ይስከፍ። ምክንያቱ ንገዛእ ነብሱ ስለዝፈልጣ እቲ ፀገም ዘሎ ሎሚ ገዛእ ነብስካ ዘይምፍላጥ ከም ፈሪሳውያን እምኒ ኣብ ካልኦት ንምድርባይ ዝግበር ምቅድዳም እዩ ኣብዚ ዘመን እዚ ዘሎ። ስለዚ ምስ ካህናትና ዘለና ርክብ እዚ ክኸውን ኣይግብኦን እዩ እዚ ክኸውን ኣይግብኦን እዩ። ሕማቅ ዘመን ሕማቅ ግዜ ኮይኑ ግን ኣብ ዘለናዮ ግዜ እዚ ይመስል ማለት ካህናትና እውን ኣብ መንጎና በዚ ዓይነታት ተዓባብያ ዝዓበዩውን ነቲ ክህነት ዝግባእ ክብሩን ንሳቶምን እንታይ ይገብሩ ኣለዉ። ምክንያቱ እቲ ንሕና እንሪኦም ክብሪ ምናልባት ኣብ ግብፃውያን ቤተ ክርስትያን ንርኢና ንኸውን ኢና ትኽኢልካ ከይድካን ግብፃዊ ካህን ብቐጥታ ክትረኽቦ ይትኽእል ኒሕ ብስልጣን እኮ ሓደ ዓይነት እዮም። እኳ ደኣ ኣቦታትና ብኣገልግሎትን ብተወፋይነትን እኳ ደኣ ካብኡ ዝያዳ ይኽዱ ኾኑ ግና እቲ ምእመን ናይ ግብፃዊ ቤተ ክርስትያን ምእመናን ንካህናቶም ዝህብዎም ክብሪ ልዑል ስለ ዝኾነ የትረፍዶ ምእመናኖም ንሕና እኳ ኣብ መንገዲ ክንሪኦም ከለና ንካህናትና ክብሪ ዝሃብና ንካህናት ግብፃውያን ክንኽብር ብዛዕባ ግብፃውያን ኣቦታት ግብፃውያን ክንዛረብ ንስማዕ ንምንታይ እንታይ ኢልና ምእመናኖም ስለዘኽበርዎም እኮይ ካልእ ነገር የብልና ምእመናኖም ስለዘኽበሩ። ስለዚ ነቦታትና ክብሪ ክንቦም ይግባእ። ሃዋርያው ቅዱስ ጳውሎስ ኣብ ቀዳማይ ጢሞቴዎስ 5:17 ነቶም መራሕቲ ቤተ ክርስትያን ነቶም ዘገልግሉ ዝያዳ ክብሪ ከም ዝግብኦም ተዛሪቡሉ። ብኸመይ ኢና ኣቦታትና ነኽብሮም? እስቲ ክብሮም ከመይ እዩ? ንዖም ብምሕማይ ንዖም ብምፅራፍ ክኸውን ኣይግብኦን እዩ። ስለዚ ነቦታትና ዝግባእ ክብሪ ክንህብ ከም ዝግባአና መፅሓፍ ቅዱስን ነጊርና እዩ። ልዕሊ ዝኾነ ኣብ መንጎናን ኣብ መንጎ ኣቦታትናን ዘሎ ርክብ ስጋዊ ኣይኮነን። ሃዋርያው ቅዱስ ጳውሎስ ኣብ ዕብራውያን 13 ኣቦታትና ካህናት ናይ ነብስና ሓለውቲ ምዃኖም ገሊጹሉ። ናይ ስጋዊ መራሕቲ እኳ ከመይ ዓይነት ክብሪ እዩ ዘለዎም? ሓደ መራሒ ናብ ሓደ ሃገር ክኸይድ ከሎ እንታይ ዓይነት እዩ ዝግበረሉ ንፈልጥ ኢና። ወይ ሓደ መራሒ ወይ ኣምባሳደር ንበሎ ናይ ሃገር ኣምባሳደር ናይቲ ምድራዊ ዓለማዊ ዝኾነ ኣብዚ ዝተርፍ ኣምባሳደር ክመፅ ከሎ እንታይ ዓይነት ክብሪ እዩ ዝወሃቦ? እቲ ኣምባሳደር እኮ ሰብ እዩ። እቲ ኣምባሳደር እኮ ካብቲ ስልጣን እቲ ምስ ወረደ ከም ማንም ተራሰብ እቲ ተራሰብ ዝኣትዎ ቦታ ይኣቱ ምህላውን ከማን ኣሎ ጥቃካ ዶ የለን እውን ኣይተቃልበሉን ኢኻ። ኣብቲ ስልጣን ስጋብ ዘሎ ግን ንምንታይ ኢኻ ክብሪ ትህቦ? እቲ ክብሪ ናይቲ ሃገር እቲ ክብሪ ናይቲ መንግስቲ ኢኻ ንዑ ትህቦ። ንሕና ድማ ንቦታትና እንህቦም ክብሪ ናይ እግዚኣብሄር ኢና ንዖም ንህቦም እንህቦም ክብሪ ናይ ቤተ ክርስትያን ኢና ንህቦም። ንእግዚኣብሄር ዘይነኽብሮ እንተኮይና ሎሚ ትሕቶና እሱ እዩ። ንእግዚኣብሄር እኳ ክብሪ ዘይንህቦ እንድሕር ኮይና ንካህናት ኣገልግሎት ኣገልገልትና ክብሪ ክወሃቦም እዩ ኢልካ ምፅባይ ኣሸጋሪ እዩ ዝኸውን። ሎሚ ዘለናዮ ዘመን ንሱ እዩ። ግን ክኸውን ዝግብኦ ነቶም መራሕቲ ቤተ ክርስትያን ዝግባእ ክብሪ ክንህቦም ይግባአና እዩ። ክንፈትዎም ከም ዝግባአና እውን ቀድም ኣቢልና ከም ኣቦናይ ወለድን ክህሉ ከም ዘለዎ ነጊርና ኢና። ብሓቂ ኣብቲ ዝህልወና ኣገልግሎት ወይ ዝህልወና ርክብ እንምልኦ ነገር እኳ እንተሃለወና ከምቲ ሃዋርያ ቅዱስ ጳውሎስ ኣብ ፊልጵስዮስ መልእክቱ ኣብ ፀሓፎ ኣብ 2:2:3 እንምልኦ ነገር እኳ እንተሃለወና ብትሕትናዊ መንፈስ ክኸውን ይግብኦ እዩ። ንሕና ካቦም ንላዕሊ ዓቕሚ ከም ዘለና ስልጣን ከም ዘለና ዘይኮነ ንሶም ካባና ብመንፈሳዊ ስልጣን ከም ዝዓብዩ ብምፍላጥ ነብስና ብምትሓት ብትሑት ብትሕትና እቲ ዝግባአና ነገር ክንምልእ ይግባአና እዩ። ስለዚ በዚ መንፅር እዚ እንተሪእናዮ እዚ እንተኮይኑ ተሓቀኛ ኣብ መንጎ ካህናትን ምእመናንን ዘሎ ክህሉ ዝግባእ ርክብ እዚ እንተኮይኑ ከመይ ኣሎ? ሎሚ ነቶም ቀዳሞት ኣቦታትና ንእምነትና ዘፅንሑልና ዓሰሮም ክንስዕቦም ሞቶም እንዳስተንተና ክንክተሎም ዝግብኡና ኣቦታት ረሲዕናዮም። ሎሚ ከም ፈለምቲ እምነት ኮይና ኣብ ፈቐድኡ ብዛዕባ እዛ ቅድስቲ ቤተ ክርስትያን ክንሳለቕ ንውዕል ኢና። ገዛእ ነብሶም ዝወፈዩላ ኣቦታት ምናልባት ሎሚ ተሪፉና ዘሎ ንሱን ሓደ ነገር እዩ። ታዝኽሪ ትበሃል ኣላ። ምናልባት ንሳውን እቶም ዝቐረብና ክርስትያን ተባሂልና ተታዝኽሪ ንዝክራ እንተኾነ ግን ግብሮም ግን ኣይንዝክሮን፣ ሂወቶም ኣይነስተንትኑን፣ ዓሰሮን ኣይንስዕብን፣ ስለ ሃይማኖቶም ኣይፋልን ኢሎም ስለ ሃይማኖቶም ገዛእ ነብሶም ዝሃቡ ኣቦታት ኢኖም ዘለውና ተመሳ
ሲሎም ዝኸዱ ዘይኮነ ምስታወት አምለኹ አምለኽቲ ምስመሳፍንቲ ምስ መኳንንቲ ከመሳሲሎም ዝኸዱ ዘይኮኑ ስለ እግዚአብሔር መንግስቲ ገዛእ ነፍሶም ዝሃ ንወንጌል ዘብፅሑ ብግብሮም ድማ ዝዓደጉና ብጸሎትን በረከቶምን ስጋብዛ ሰዓት እዚያን ሃገርና ዘፅንሑልና ኣቦታት ኣለውና ኣቦታት እዚኣቶምን ብግብሪ ብናብራ ልክዕ ከምተናቶም ብሂወት ክንመስሎም እዩ ዝግበአና ሎሚ እዚ ዝበሃል እዚ ነገር እዚ ጠፊ እዩ ሎሚ ጠፊ እዩ እግዚኣብሔር ይኽደነና ገዳማትና ፀኒቶም እዮም እቶም መዘከርቶኦም መፀዋዓቶኦም ዝነበረ ገዳማት እኳ ድሕሪ ተወሰነ ዘመን ክህልዋ ደ ናይ ክህልዋንን ንድዒ ምእመናን ኣቦታት ኣሕዋት ኩልካትኩም ክንሓስቦ ዝግበአና እቲ ደብርና እቲ ናይ እምነት ደብርና ሓፍ ኢልናሉ ዝነበረ ትውፊትና በብቁሩብ እንዳተሸርሸረ ይኸይድ ኣሎ እንዳተሸርሸረ እቲ ጫፍት ጉልላቱ ጥራይ ተሪፉ ዘሎ እቲ መንደቁን ጎኑን ይጠፍእ ኣሎ እቲ ክብሪ ቤተክርስቲ ክርስቲያን ይጠፍእ ኣሎ ንሕና ናይ ታሪክ ተሓተቲ ኢና ስለዚ ትውፊትናን እቲ ስጋብ ሕጂ ዝበፅሐና ነገርን ኩሉ ዓቂብና ምስ ኣቦታትና ካህናትን ኣቦታትን ጳጳሳትን መራሕቲ ቤተ ክርስቲያንን ብሓቂ ፍቅራውን ኣባታዊ ዝኾነ ርክባትን ኣደልዲልና ንዓና ክጥዕመና ምእንቲ ክንዓይ ይግበአና እዩ ነዚ ክንገብር እግዚኣብሔር ይሓግዘና ግዜ ወሲደ ኣለኹ እታ ካልኣይቲ ሕቶ ምስኣደ ክተሓይዘ ክቅፅላ ያቆናብቶም ምስ ቅፅላ ዶ ታካልኣይቲ ሕቶ ክንደይ ደቃ ይቀ ዘለኒ ብስማ ኣብ ወንፈስ ቅዱስ ኣህዳ ኣምላካሜን ዲያቆን ክብሮ ሓውና እቲ ካልእቲ ሕቶ ቆፅዋ ስራ ሓምሽን ኣለኩም ዲያቆን ክብሮም ናይ ክነበኹም ራይ እታ ካልኣይቲ ሕቶ ርክብ ምእመናንን እግዚኣብሄርን እንታይ ይመስል ዝብል እዩ መቸስ ምናልባት እቲ ኣርስቲ እቲ ቀዳማይ ዝገበርናዮ ምስቲ ናይቲ ዕለቱ ተታሒዙ ስለዝኸይድ ኢልናና ቀዲምናዮ እቲ ርክብ ምእመናንን እግዚኣብሄርን ኩሉ ግዜውን ዝድህሰስ እዩ ኣብ መንጎናን ኣብ መንጎ እግዚኣብሄርን ዘሎ ርክብ እንታይ ይመስል ዝብል መቸስ ኣብ ዕለታዊ ትምህርትና ሂወትና ንፍትሽ ስለዝኮንና ንመዘኻኸሪ ክኸውን ቁርብ ካብኡ ድህስስ ኣቢልና ክንሓልፍ ኢና እቲ ብዓብዩ ሎሚ ምስ ኣብ እግዚኣብሄርን ኣብ ሰብን ምእመናንን ብፍላይ ኣብ ኦርቶዶክሳውያን ኣመንቲ ክንዛረብ ከለና ናይ ኦርቶዶክሳዊ እምነት ተኸተልቲ ብሓቂ እቲ ምስሊ ናይ ኣምልኮ ኣለና ናብ ቤተ ክርስቲያን ናይ ምኻድ ከምኡውን ዝተፈላለየ ናይ ቤተ ክርስቲያን ናይ ኣገልግሎት ንጥፈታት ኣብ ምንጣፍ ድሓን ኢና እቲ እንገብሮ ነገር ግና ሂወት ዝተላበሰ ድዩ ብርግፅ ሂወት ዘለዎ ነገር ድዩ እሞ ዓስቢ ዘውበና ድዩ ኢልና ምፍታሽ ግን ከድልየና እዩ እቲ ቀዳማይ ይመስለኒ እቲ ጉድለት ዘለና መጀመርያስ ብሓቂ ሃዋርያው ቅዱስ ጳውሎስ ኣብ ዕብራውያን 11 ብዛዕባ እምነት ክገልፅ ከሎ ናይቶም ቀዳሞት ኣቦታት እምነቶም ክገልፅ ከሎ እምነቶም ኣብ ሂወቶም ይረአ ነይሩ እዩ እግዚኣብሄር ናይዛ ምድሪ እዚ ፈጣሪ እግዚኣብሄር ኣብ ናይዚ ምድሪ እዚ መራሒ ኣመሓዳሪ ልዕሊ እግዚኣብሄር ምንም ነገር ከምዘየለ ምእማን እዩ እቲ እምነት ዝበሃል ብዘይ ዚ እምነት ድማ ንእግዚኣብሄር ክንፈልጦ ኣይንኽእልን ንእግዚኣብሄር ክነምልኮ ኣይንኽእልን ንእግዚኣብሄር ክነስምሮ ኣይንኽእልን ኢና ሃዋርያው ቅዱስ ጳውሎስ ከምኡ እዩ ዝበለ ብዘይ እምነት ንእግዚኣብሄር ከስዎ ኣይከኣልን እዩ ስለዚ ቀዳማይ ኣብ መንጎ እግዚኣብሄርን ኣብ መንጎናን ዘሎ ርክብ ኣብዛ እምነት እዚኣ ዝተሰረተ እዩ እምነት ኣለና ድዩ እግዚኣብሄር ነቶም ዝደልይዎ ዓስቢ ከም ዝህብ እግዚኣብሄር ዝጎደለና ከም ዝመልእ እግዚኣብሄር ኣምላኽና ንምዃኑ እምነት ኣለና ድዩ መሰረታዊ ነጥቢ ንሱ እዩ እግዚኣብሄር እንተበደልና ብበደልና ክቐፅዓና ምዃኑ እግዚኣብሄር ኣብዚ ምድሪ እዚ ራይ ንክንነብር ዘይኮነ ሰማያዊ መንግስቲ ከም ዘዳለወልና ስለዚ ኣብዚ ምድሪ እዚ ናብራና ናይ ግዜያዊ ናብራ ምዃኑ ብምርዳእ እቲ ሂወትና ንናይ እግዚኣብሄር ነገር ቀዳምነት ዝሃበ ወይ ንክልቲኡ ዘማእኸለ ኮይኑ ይኸይድ ኣሎ ድዩ ክኸውን ይግባእ ስለዚ እምነትና እምነት እንድሕር ኣለና ኮይንና ንእግዚኣብሄር እንሪኦ ኢና እምነት እንተሎ ንእግዚኣብሄር ትርኢኻ ኩሎም ኣቦታትና ብእምነት እዮም ንእግዚኣብሄር ሪኦምሞ ስለዚ ሎሚ ኣብ ኣገልግሎትና እንድሕር መፂና ኣብቲ ምስ እግዚኣብሄር ዘለና ርክብ እንድሕር መፂና ብእምነት እዩ ድዩ ኣዝዩ ዘጠራጥር እዩ ካባይ ጀሚርካ ክጥዕመና ከሎ ቤተ እግዚኣብሄር ንኸይድ ዝኾነት ንእሽተ ነገር እንተረኺብና ድማ ካብ ቤተ እግዚኣብሄር ንተርፍ ክንሓስቦ ዝግበአና ሓደ መዓልቲ እኳ ሰብ ብዘይ እንጀራ ክነብር ከም ዘይክእል ምስ እግዚኣብሄር ዘለና ርክብ ካብዚ ዝተረረ ክኸውን ኣለዎ ብዘይ ምስ እግዚኣብሄር ርክብ እንተዘይብልና ህወትና ትመውት ከምዛ ብምርዳእ ዝኾነ ይኹን ሓሚምና እንተኮይና ኣብ ቤተ ክርስትያን ንመውት ካልእ ግን ካብ ቤት
እግዚአብሔር ከትረና ዝኽእል ነገር ክህሉ የብሉን ካብ አገልግሎት ቤተ እግዚአብሔር ካብ ምስጋና እግዚአብሔር ዝፈለየና ነገር ክህሉ የብሉን እቲ ሓቀኛ ናብራ እዚ ማለት ክንመሳሰል ኣይኮናን እግዚአብሔር ኣይጥበርን እዩ ማለት ኣብ ቅድሚ እግዚአብሔር እንድሕር ንዛረብ ኣለና ኮይና ንምስጋና እግዚአብሔር ንግሆን ምሸትን ክንተግሕ ይግባኣና እዩ ንእግዚአብሔር ከም ኣምላኽ ንሓስቦ እንተኮይና ምክንያቱ እግዚአብሔር ከም ኣምላኽ ንሓስቦ እንተኮይና ንኣምላኽነቱ ዝግባእ ነገር ኣሎ ክነጉድለሉ የብልናን ንእግዚአብሔር ከም ኣምላኽና ኣሚንና ዮን ተቀቢልና ዮን እንተኮይና ንኣምላኽነቱ ዝግባእ ነገር ክንገብረሉ ይግባኣና እዩ እንተዘይገርናሉ ግን ኣያመና ዮን ከም ኣምነት ገና ኣይተቀበልና ዮን ኣለና ማቴዎስ ወንጌል ኣብ 15 ከምኡን ኣብ ኢሳያስ 29 እዞም ህዝቢ ብኣፎም የኽብሩኒ እንዲ ዝበሎም ብኣፎም የኽብሩኒ ልቦም ግና ምሳይ የለን እቲ ኣምልኾም እንታይ እዩ እቲ ኣፎም እንታይ እዩ ምክንያታዊ እዩ ምክንያት ኣለዎ ብምክንያት እዩ ንእግዚኣብሄር ዘኽብሩሉ ምክንያት ኣለዎም ብምክንያት እዮም ዘኽብርዎ ምስ እግዚኣብሄር ዘለና ርክብ ግን ምክንያት ያ ክኾኑ የብሉ ኣብ ግዜ ሓዘን ይኹን ኣብ ግዜ ሓጎስ ኣብ ግዜ ምስኣን ይኹን ኣብ ግዜ ምርካብ ኣብ ግዜ ድኻም ይኹን ኣብ ግዜ ሓይሊ ንእግዚኣብሄር ዝግብኦ ነገራት ምሃብ ይግባኣና እዩ ስለዚ በዚ መንፅር እሲ እሲ ናይ እግዚኣብሄር ኣገልግሎት ንኩላትና ናይ ተረፍ ግዜ ግዜን ናይ ተረፍ ግዜ ስራሕና ዶይኮና ናይ ተረፍ ግዜ ስራሕና ኮይ ጉዳይ እንተለና ንኸይድ ጉዳይ እንተለና ናብ ጉዳይና ንኸይድ ጉዳይ እንተዘይብልና ድማ ንእግዚኣብሄር ንኸይድ ናብ ቤተ እግዚኣብሄር ንኸይድ ስለዚ ቀዳመይቲ ኣብዚ ምድሪ እዚ ክንነብር ከለና ንኩሉ ዘመሓድር እግዚኣብሄር ምኳኑ ንእግዚኣብሄር እንተደሊናዮ ድማ እግዚኣብሄር ክህበና ከም ዝኾነ ዝጎደለና ክመልእ ከም ዝኾነ ብሂወት ከንብረና ዝኽእል እግዚኣብሄር ምኳኑ ብምእማን ንእግዚኣብሄር ከም ኣምላኽ ክንፈልጦ ከም ኣምላኽ ክንርድኦ ይግባእ ምእመናን እስቲ ጉዳይና እኳ ከይተረፈ ንእግዚኣብሄር ምስሃብና ብእፎይታ ተሓጉስና ንንበር እግዚኣብሄር ይሰምዕ እግዚኣብሄር ድማ ኣብ ዝደለዮ ሰዓት ይምልስ ኢልና ጉዳይና ንእግዚኣብሄር ምስ ነገርና ከምቲ ኣብ ሓደ ቤት ፅሕፈት ከድና እቲ ንደልዮ ዝበዓል ስልጣን ረኺብና መመልከቻና እቲና ረኺበለኹ ኢልና ንምለስ ምስ እግዚኣብሄሩን ዘለና ርክብ ከም ዝኸውን ኣሎ ካብኡ ባኽ ዝያዳ ስለዚ እግዚኣብሄር ንህወትና ዘድልዮ ነገራት ሁሉ ድማ ከም ዝህብ ብምፍላጥ ንእግዚኣብሄር ኣምላኽ ብኣምላኽነቱ ክንርድኦ ይግባእ ንእግዚኣብሄር ብእምነት ኣለና እንዳበልናዮም ግና ግብርና ምስ እግዚኣብሄር እንተዘይኮይኑ ግድን ኣይኮነን ሰብ እግዚኣብሄር የለን ኢሉ ብኣፉ ክምስክር ክሓዲ ዝበሃል ግድን ብኣፉ ዝምስክር ኣይኮነን ሃዋርያ ቅዱስ ጳውሎስ ኣንቶይ ዝጠቀስኮ ናይ ጢሞቴዎስ መልእክቱ ናይ ቲቶ መልእክቱ ኣብ ምዕራፍ ሓደ ቁፅሪ 6 ብግብሮም ክሒዶምኒ ኣለው ኢሉ ገሊፅዎሉ ብግብሪ ምክሓድ ብናብራና ምክሓድ ብህወትና ምሓድ ስለዚ ድኻምና ኩሉ ከንቱ እዩ እቲ ደሞዝና ብኣፍና መስኪርና ብግብርና ግና ምስ እግዚኣብሄር እንተዘየልና እቲ ደሞዝና ወይ ድማ እቲ ዕጫና ምስቶም ምንም ዘይኣመኑ ሰኣቶም እዩ ምክንያቱ ንክሕደት መልሲ የብሉን ክሓድያን ድማ መንገዲ እግዚኣብሄር ወይ መንግስቲ እግዚኣብሄር ክወርሱ ኣይክእሉን እዮም እዩ ዝብል ቃል እግዚኣብሄር ካሓርቲ ንመንግስቲ ኣምላኽ ክወርሱ ኣይክእሉን እዮም ስለዚ ብግብርና ካሓርቲ ተንበሃል ኣለና ማለት ስለዚ ምስ እግዚኣብሄር ዘለና ርክብ ከመይ እዩ ግብርና እንታይ እዩ ዝመስል ራእይ ዮሃንስ ከምኡን ኣብ ዝተፈላለየ ናይ ኢሳያስ ኤርምያስ ካብ ባቢሎን ውፁ እንዳበለ ብዙሕ ግዜ ዝዛረበሉ ቃል ኣሎ ከም ባቢሎናውያን ናይ ምንባር ሓጎስ ዝህበና እንተኮይኑ ከም ባቢሎናውያን ምሕሳ ከም ባቢሎናውያን ምንባር ዘሕጉሰና እንተኮይኑ ምስ እግዚኣብሄር ርክብ የብልና ስለ እግዚኣብሄር ፍቅሪ ኢልና ነታ ንስጋና ባህ ተብላ ነገር ክንቆርፃ ዘይንደሊ እንድሕር ኮይና ንስጋና ባህ ተብለና ክንገድፋ ዝሊ እንድሕር ኮይና እግዚኣብሄር ኣብ ቀዳምነታትና የለን ማለት እዩ ምእመናን ብሓቂ እቶም ሓቀኛ እምነት ዘይብሎም ሰባት ሓቀኛታት ኮይኖም ዝነብርሉ ዘመን እዩ ሎሚ ሓደ ሰብ ናብ ፕሮቴስታንት ምስኣተወ ኣብ ካልኣይቲ መዓልቲ በታ ዝኣመነላ ክነብር ክመውት ቅድሚት ክስራዕ ኢና ንሪኦ ንሕና ግን ብፍ ላይ ናይ ኦርቶዶክስ ተዋህዶ ኣመንቲ ሓቀኛ እምነት ከለና ሓቀኛታት ኮይና ግን ክንርከብ ኣይከኣልናን ኣቦታትና ብዙሓት እኳ ወሊዶምና እንተለዉ ግና እዛ ቤተ ክርስትያን እዚኣ ውላድ ከም ዘይብላ ትነብርኣላ ምክንያቱ እንታይ እዩ እንተይልና እዛ ቤተ ክርስትያን ናይ እግዚኣብሄር ምኳንና እንተፈሊጥና እዛ ቤት እዚኣ ናይ እግዚኣብሄር ቤት ምኳና እንተፈሊጥና ስለ ክብሪ እግዚኣብሄር ክንብል ነዛ ቤት እዚኣውን ክነኽብራ ስለ ዘለና ስለመኽበርያ ነርና ስለዚ ሓቀኛ እምነት ሓቀኛ ኣምልኮ ክህልወና ኣለዎ እግዚኣብሄር ጉልበት ዘይኮነ ብፍቅሪ ይዓዲጉና እግዚኣብሄር ከምቲ እግዚኣብሄር ዘይፈልጦ ነገር የለን እንዳበልና ክንሃድም ዘይኮነ እግዚኣብሄር እቲ ሰብ ዘይከኣሎ ገዛእ ነብሱ መስዋዕቲ ገይሩ ሂቡ ብደሙ ዓዲጉና ደሙ ኣብሲሱ ይኮ ዓዲጉና ቀሊል ነገር ደወዩ ሂወትካ ኣህሊፍካ ምሃብ ስለ ሓጢኣተኛታት ስለ ዘይኣምኑካ ስለ ዘይፈልጡካ ህዝቢ ገዛእ ነብስካ ኣህሊፍካ ምሃብ ቀሊል ነገር ኮ ኣይኮነን ንሕና እምነትና በዚ ኣገባብ ምእንቲ ክኸውን እዩ እዚ እንዳረኣና ንሕና ምእንቲ ከይንጥብር እዩ እግዚኣብሔር ኢየሱስ ክርስቶስ በዓሉ ኣብዚ ምድሪ እዚ እቲ ነዘይከኣል እቲ እሞ ጭንቅን መከራን ዘለዎ መንገዲ ዝሓለፈ ንሕና ሎሚ እግዚኣብሔር ዘይፈልጦ ነገር የለናን ኢልና ካብ ጣዕምን ምእንቲ
ክንሃደም አይኮነ ስለዚ እስቲ ኢየሱስ ክርስቶስ ምስ ቤተ ክርስቲያን ዘነበሮ ፍቅሪ ምስ ቤተ ክርስቲያን ዘሎ ርክብ ከመኢኔሩ ንህናኸ ምስ እግዚአብሔር ምስ ቤተ ክርስቲያን ዘለና ፍቅሪ እንታይ እዩ ዘሎ እንተኢና ብሓቂ ኣበይናይ ደረጃ ከም ዘለና በዓልና ክንምስክር ኢና በዓልና ክንወስን ኢና ስለዚ ብሓቂ ነቲ ናብራ ገዲፍና ነቲ ዝነበረ ናብራ ገዲፍና ብሓድሽ ናብራ ንክርስቶስ ብዝመስል ናብራ እንተዘይኬድና እግዚኣብሔር ምሳና ኣሎ ክንብል የሸግረና እዩ ኣብ ዓለም ዘሎ ነገር ኣባናውን ዝረአ እንተኮይነ እቶም ደቂ እግዚኣብሔር ዝተባሃልና ነቶም ዘይኣምኑ ሰባት ምስሊ ናይ እግዚኣብሔር ክንኮኖም ዘይንክእል እንድሕር ኮይንና ምስ እግዚኣብሔር ርክብ የብልናን ምክንያቱ እግዚኣብሔር ኣምላኽ እዩ ናይ ለውጢ ኣምላኽ እዩ ርማ ናይ እዩ እግዚኣብሔር ዝኽበር ኣምላኽ እዩ ስለዚ ሕና እግዚኣብሔር ንመስሎ እንተኮይንና ብሓቂ ብፀጋና ካብ ዓለም ዘለዎ ሰባት ክንፍለይና ብፍቕርና ብሰናይ ሂወትና ብኣምልኾና ካብቶም ዓለማውያን ክንፍለይና ስለዚ ብሓቂ ምስ እግዚኣብሔር ዘለና ርክብ ብንእሽቱ በታ ዝነኣሰት ካብዞም ኣብ ዓለም ዝነብሩ ዘለዉ ካብኣም ዝተፈለየ እንተዘይኮይኑ ንእግዚኣብሔር ክንፈልጦ ማለት የሸግር እዩ እሞ ብሓቂ ኣብዚ ዘመን እዚ ምስ እግዚኣብሔር ዘሎ ርክብ ኣንጻር እዚ ሕጂ ዝገለፅናዮ ኩሉ እዩ ክህልዎ ዝግባእ ወይ ክኾኖ ዝግባእ ዘይኮነ በንፃሩ ስለ ዘሎ ህዝበ ክርስቲያን ምእመናን መንእሰያት ኩልኻትኩም ኩላትና ብሓቂ ምስ እግዚኣብሔር ዘለና ርክብ ብእምነት ዝተመስረተ ይኹን በቃ ንእግዚኣብሔር ሲ ኣምላኽና እዩ ብዘይ እግዚኣብሔር ዝኾነ ነገር የለን ኢልና ንፍለጥ እዚ ንቀበል እዚ ንእመን በዚ ድማ ንጓዓዝ ንእግዚኣብሔር እንተደሊናዮ ድማ እግዚኣብሔር ኩሉ ነገር ከም ዝህበና ንፍለጥ ንግዚኡ ዘይሰምዓና ወይ ዘይበፃሕና ዘይተዋሃበና ነገር እንተሎ ንዓና በቲ ዝተዋሃበና ንእግዚኣብሔር ንመስ ንጉየ ንስራሕ ንድከም እግዚኣብሔር ግን ኣብቲ ንገብሮ ነገር ይሃሉ ኩሉ ግዜ 6 መዓልቲ ሰሪሕና 7 መዓል 7ይ መዓልቲ ንእግዚኣብሔር ንሃብ ረኺብና ሰርተና ናብሔርና እግዚኣብሔር ንሃብ በዚ ኣገባብ እዚ እንተተጓዒዝና ምስ እግዚኣብሔር ፅቡቅ ኣንርክብ ኣለና ክንብል ንኽእልና እሞ መቸስ እግዚኣብሔር ንኩላትና ጥበብ ሂቡ እግዚኣብሔር ምስትውዓል ሂቡ ከምቲ ዝግባኣና ምስ እግዚኣብሔር ሓቀኛ ዝኾነ ናይ ኣምልኮ ርክብ ክህልወና ንእግዚኣብሔር ዝግባእ ክብርን እምነትን ፍቕርን ክንቦ ብእግዚኣብሔር ንዘለኣኹ ንዝተቐብኡን ኣቦታና ድማ ዝግባእ ክብርን ዝግባእ ፍቕርን ሂብና እግዚኣ ባህ ክብሎ ንሕናውን ቤተ ክርስቲያኑን ባህ ክብላ ንሕናውን ዘለዓለማዊ መንግስቲ ክንወርስ ናይ እግዚኣብሔር ኣምላኽ ቅዱስ ፍቓዱ ይኹነልና ናይ ኣዴና ቅድስት ድንግል ማርያም ማላድነት ናይ ኩሎም ቅዱሳን እግዚኣብሔር ረድኤትን በረኸትን ኣይፈለየና ስብሃት ለእግዚኣብሔር ወላዲት ድንግል ወለመስቀሉ ክቡር ይታኮት ወይ ሰባህ ስሙ ለእግዚኣብሔር ኣምላክነ ወትረ በኩሉ ግዜ ወኩሉ ሰዓት ነዛ ማዕተምልዓለሱ ኖ ተቀደሱዎ በብርሃኑ ተመላለሶ ኖ ተቀደሱ በብርሃኑ ተመላለሶ ኖ ተቀደሱ በብርሃኑ